ሎማዓንቲ ኣብ ጣብያ ስምረት ኣብቲ ዋና ማእኸል ዕሸል ከተማ እየ ተረኺበ ዘለኹ። ስድራ ስዋኣትን ከምኡውን ፅጉማትን ቤተሰብ ንምርኻብ እየ ኣብዚ ተረኺበ ዘለኹ። ክቡራትን ክቡራንን ኣብ መላእ ዓለም ትርከቡ ኩልኹም፣ መጀመርያ ሰላምታይ ከቕርብ ይደሊ። ሎማዓንቲ ኣብ ጣብያ ስምረት ኣብቲ ዋና ማእኸል ዕሸል ከተማ እየ ተረኺበ ዘለኹ። እስኪ ማማ መን ክብል ሽመን? ወይዘሮ ኣለም ፀሃይ ዝወሊ። እሺ ሓፍተይ ከ? ማህሌት መን? ፅቡቕ፣ ማህሌት ይፍጠር። እስኪ ክቡር ወላዲ ኸ? ኣነ ገብረህይወት ሓጎስ ይበሃል። ፅቡቕ እምበኣር ኣይተ ገብረህይወት ሓጎስ፣ ብጣዕሚ የቐንየለይ፣ እንኳዕ ብደሓን መፃኹም እሞ፣ እስኪ ኣይተ ገብረህይወት ሓጎስ፣ እስኪ ንመን እዮም ኣሰዊኦም? ዝተሰውአ ውላዶም መን እዩ ዝበሃል? ስድራ ስውእ ምዃኖም ሓበሬታ ረኺበ ኣለኹ እሞ፣ እወ። እስኪ መን እዩ ዝበሃል? ዘሚካኤል ገብረህይወት ይበሃል። ዘሚካኤል ገብረህይወት ይበሃል። እወ። ወዲ ክንደይ ዓመት እዩ ነይሩ? እወ። ካብ ቃለሰሉ ክሳዕ እቲ መስዋእቲ ዝኸፈለሉ ማለት እዩ። ክኸድ ተሎ ወዲ 28 ይኸውን እዩ። ናብ ቃልሲ ክኸድ ተሎ ወዲ 28 ይኸውን እዩ። ጠዋሪኹም ድዩ ነይሩ? ጠዋሪ እወ። ወሲ ጠዋሪኹም ነይሩ? እወ። እስኪ ሓፍትና ማህሌት ከ፣ ዘሰዋእኽዮ ንገርኒ እስኪ። ይፍታ ነገስ በርሄ። ይፍታ ነገስ በርሄ። ነገስ በርሄ፣ እንታይኪ እዩ? ወደይ። ወድኺ? በኽሪ ወድኺ ድዩ? በኽሪ ወደይ። ኦኬ። ኦኬ፣ ማማ ኸ መን ዝበሃል እዩ? መን ዝበሃል ውሉደን እየን ሰዊአን? ገብረሃይ ተስፋ ብሩኽ። ገብረሃይ ተስፋ ብሩኽ። ቁሸት እንታይ ድየን ማማ? ዓፀነቐ። ቁሸት ዓፀነቐ። ማህሌት ከ? ቁሸት ለጋሶ። ቁሸት ለጋሶ። ኣይተ ገብረህይወት ከ? ዓፀነቐ። ቁሸት ዓፀነቐ። እሞ ብዝኾነ እዞም ጀጋኑ ክቡር መስዋእቲ ዝኸፈሉ ብጾትና መንግስተ ሰማይ የዋርሶም። ኣሜን። ንስኻትኩም እውን ኣይትሕዘኑ። ብዙሕ ጓህን ሓዘንን ኣየድልን። ምኽንያቱ ምእንተ ትግራይን ምእንተ ህዝቢ ትግራይን እዮም ክቡር መስዋእቲ ከፊሎም ዘለዉ እሞ ምሕዛን ኣየድልን። ስለዚ ንሕና እውን ኣሕዋቶም ብጾቶም ኣይዞኹም ኣብ ጎንኹም ኣለና ኢና። ክንዲ ዝተኸኣለ መጠን ዓቕምና ብዝፈቐዶ ቆላሕ ክንብለኩም ኢና። ስለዚ ሎማዓንቲ ግን ኣብ ሃገረ እስራኤል ዝነብሩ ተወለድቲ ራማ ዓዲ ኣርባዕተ ዝኾኑ ኣሕዋትና ኣዋፂኦም ኣብፅሓልና ዝብሉኒ ገንዘብ እየ ሒዘ መፂአ ዘለኹ እሞኒ ንሕድሕድ ሰብ 5,000 ኣብፅሓልና እዮም ኢሎምኒ እሞ ኣቶ ገብረህይወት ኣብዚኣ እኒዋ 5,000፣ ማህሌት እውን ኣብዚኣ እኒዋ 5,000፣ ወይዘሮ ኣለም ፀሃይ እውን ኣብዚኣ እኒዋ 5,000። ኣይዞኽን ደሓን፣ ክትሓዝና ክትበኽያ ክትነብዓ ኣይኮነን። እወ፣ ምኽንያቱ ንሕና ሕጂ እንታይ መስለኪ ማለት እቶም ኣሕዋትና ምረቓ እዩ ዘድልዮም። ማለት ብኣካል ቀሪቦም ክድብሱ ክበፅሑ ስለ ዘይከኣሉ እዮም እዚ ደበስ ሰማእታት እዮም ንሳቶም እውን ዓቕሞም ዝፈቐዶ ሰዲዶም ዘለዉ እሞ ንስኻትኩም ክትሓዝኑ ክትበኽዩ ኣይግባእን። እሺ፣ እወ፣ እዞም ሰባት እዚኣቶም ክንዲ ባሕርን ፃሕርን ጥሒሶም ከይዶም ነዚ ህዝቢ ትግራይ ወይ ድማ ነዚ ሕዙን መከራ ዝረኸበ ከምዚ ሓገዝ ዝገበሩ እግዚኣብሔር ዕድመን ጥዕናን ይሃቦም። ቅድሚ ሕዚ እውን ሽሙ ብዘይብል ወዲ ዓርክና ተጋዳላይ ወዲ ኩለገሰ ከይዱ ከምኡ ገይሩ ናይ ክልተ ግዜ ድዩ ከምኡ ገይሩ ደኣ ተገይሩ ሽሙ እየ ረሲዐ እምበር ወዲ ዓርክና እዩ ምሳና ተጋደለ እዩ ኣቦኣቶም። ስለ ዝረግም እዚኣቶም ክብሪ ይሃቦም። ብሰላም ድማ ዓዲ ኣቦኦም የርግጾም። ኣብ ዘለዎም ዕድመ ጥዕና ይሃቦም። ክብሪ ይሃበልና፣ የቐንየልና። ንዓና እውን መለከይ ንብዓት ይኾነና እዩ። ትክክለኛ ሓሳብ እዩ። ጽቡቕ። ኣመስጊንና ኣለና። እሞ ዓዲ ኣቦኦም የርግጾም። እሳት ይኹኑ። ኣቶም የድሕኖም። ክብረት ይሃበልና። ክብረት ይሃበልና። ንስኹም የቐንየልና። ኣሜን። ክብሪ ይሃበለይ። ብጣዕሚ ያው ንእሽተይ ነገር ሒዝና ኣድኪምናኩም። ማህሌት እውን ኣይትብከይ፣ ምብካይ ምሕዛን ዘድሊ ኣይኮነን። ነዚ እዚ ስራሕ እዚ ክሰርሕ ያው ኣሚንኩም እዚ ቅርሺ እዚ ዝለኣኽኩምለይ ተወለድቲ ራማ ዓዲ ኣርባዕተ ነበርቲ ሃገረ እስራኤል እውን ብጣዕሚ ከመስግነኩም ይደሊ። ናብዚ ቦታ እዚ ንክመፅእ ናይ ሞተር ኣገልግሎት ዝተሓባበርካኒ የማን ወዲ ኣብርሃለይ ጋይም እውን በዚ ኣጋጣሚ እዚ ከመስግን ይደሊ። ብተመሳሳሊ እውን እዚ ስራሕ እዚ ንክሰርሕ ዝፈቐድኩምለይ ያው ናይ ሰራዊት መራሕተይ እውን በዚ ኣጋጣሚ እዚ ከመስግነኩም ይደሊ። ክብሪ ይሃበለይ ክብል ይደሊ እሞ ዝነበረና ፃንሒት ያው ኣብ ዛዚምና ኣለና። የቐንየለይ፣ ክብሪ ይሃበለይ። ኣሜን፣ ኣሜን። ክብሪ ይሃብኩም። ንስኹም ነቲ ህዝብና ክንላኣኽ ኢልኩም ናብዚ ዝመጻኹም ክብሪ ይሃብኩም። ክንደይ ቁልቁል ሕማቕ መንገዲ ናብዚ ዝመጻኹም። ኣሜን። የቑመልና፣ ንስኹም ደው በሉ። እሺ፣ ኣሜን። ዓወትና የርእየና። ኣሜን፣ ኣሜን። እሺ። የቑመልና እግዚኣብሔር። ሕራይ፣ ሕራይ።